ሃማደኤ ብውሱን ዓቕሙ ናብ ዘይጸዓድ ማሕበራዊ ሓይሊ ክቕየር ዝኸኣሎ ብሉጽ ማሕበራዊ ክብርታቱ ከም ዝኾነ፣ ብኣጋጣሚ ናይቲ ቁጠባዊ ዕብየት ደቂ ኣንስትዮ ዋሕስ ሃገራዊ ልምዓት ብዝብል ቴማ ዝዝከር ዘሎ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝወጸ መግለጺ ሓቢሮም። ሓባራዊ ረብሓ ዘቐድም፣ ወጽዓን በደልን ዘይቅበል፣ ንስለ ፍትሒ ደው ምባል ካብ ዘኽብርን ዘድንቕን ኤርትራዊ ባህሊ ዝምንጩ፣ ብሓባር ክትሓስብን ክትነባበርን ክትግምግምን ዝደፍእ ክብርታት ንቓልሲ ደቂ ኣንስትዮ ድርኺት ዝህብ ኮይኑ ምጽንሑ ዘብረሀ እቲ መግለጺ፣ ኤርትራውያን ደቂ ኣንስትዮ ዘካየድኦ ሓለፋ ዘለዎ ቃልስን ካብኡ ዝተደለበ ብሉጽ ተመክሮታትን ብምሕያል ኣብነቱ ንኻልኦት ንምክፋል ኣብ ዘወናውነሉ መድረኽ ተበጺሑ ምህላው ኣስሚሩሎም። ኣብ ኩሉ ኩርናዓት ሃገርን ወጻእን ዝርከብ ሓያል ውዳቤ ኤርትራውያን ደቂ ኣንስትዮ፣ ከም ናይ መኸተን ንቕሓትን ባይታ ቃልሲ ንኹሉ ዝጸንሐ ድሑር ባህልታትን እምንቶን ኣብ ምቕንጣጥ፣ ከምኡውን ዓቕምታት ኣብ ምህናጽ ልዑል ተራ ይጻወት ከም ዘሎ ዝጠቐሰ እቲ መግለጺ፣ ኣብ ስደት ዝርከባ ኤርትራውያን ደቂ ኣንስትዮ ኣብ ውሽጢ ሃገር ንዝርከባ ወገናተን ዝሃንጸኦ መሰልጠኒ ማእከላት፣ ጉሉሕ ኣብነት ፈቃርን ርህሩህን ከርሲ ኤርትራዊት ጓል ኣንስተይቲ ከም ዝኾነ ኣረዲኡ። እቲ መግለጺ ኣብ መወዳእታ፣ ነቲ ድሮ ኤርትራውያን ደቂ ኣንስትዮ ዘካይድኦ ዘለዋ ኩለንትናዊ መኸተ፣ ማሕበራውን ቁጠባውን ሸነኻቱ ንምውሓስ፣ ከምኡውን ዝናዊ ዕጥቂ ጓል ኣንስተይቲ ንዝኾነ ንቕሓትን ውዳበን ናብ ዝበረኸ ደረጃ ንምዕራግ ልዑል ተወፋይነት ዝሓትት ስራሕ ከም ዝጽበ ኣገንዚቡ። ኣህጉራዊ መዓልቲ ደቂ ኣንስትዮ ንርዝነት እታ ዕለት ከምኡውን ጅግንነትን ተራን ኤርትራውያን ደቂ ኣንስትዮ ብዘንጸባርቕ ዝተፈላለየ መሰናድኦታት ማዕሪጋ ከም ዝወዓለት ወከልቲ ኤሪና ሓቢሮም። ንዝለኣኽዎ ጸብጻብ ያሲን ሳልሕ ከቕርቦ እዩ። ዛንታ ፍቕሪ ሃገር ዋሕዙ ከይነጽፍ ክዘሪ ይነብር። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ቁጠባዊ ዕብየት ደቂ ኣንስትዮ ዋሕስ ሃገራዊ ልምዓት ኣብ ትሕቲ ዝብል ቴማ ኣብ መላእ ሃገር ብድምቀት ከም እተኽብረት ወከልቲ ኤሪና ከካብ ቦትኡ ሓቢሮም። ኣንቲ ዕምበባ ዓይኒ ፍጥረትክስ ገሪሙኒ፣ ሓንሳብ ከም ሰብ ትኾኒ፣ ዳሕራይ ጸሓይ ትኾኒ፣ ተኣምር ተሪሂኒ ኣብዚ ዓለም ብኽሉ። ኣብቲ ጽምብላት ንቕያን ጅግንነትን ኤርትራዊት ጓል ኣንስተይቲ ዘሞግስ ባህላውን ስነ ጥበባውን ትሕዝቶ ክቐርብ እንከሎ፣ ከም ኣብ ምምጻእ ናጽነትን ምውሓስ ልእላውነትን ኣብ ወፍሪ ህንጸት ሃገርን ምርጋጽ ውሕስነት መግብን ንዝፈለምኦ ዕማም ብዝለዓለ ናህሪ ክድፈኣሉ ከም ዝግባእ ተሓቢሩ። ኣብ ከተማ ኣስመራ ኣብ ኣዳራሽ ኤክስፖ ኣብ ዝተኻየደ ላዕለዎት ሰበ ስልጣን መንግስትን ግንባርን ከምኡውን ኣባላት ባይቶን ሃገራውያን ማሕበራትን ዝተሳተፍዎ ስነ ስርዓት፣ ኣደ መንበር ሃማዲኤ ዞባ ማእከል ወይዘሮ ኣለም በላይ ኣብ ዘስምዐቶ ቃል፣ ኤርትራውያን ደቂ ኣንስትዮ ንዘካይድኦ ሓለፋ ዘለዎ ቃልስን ካብኡ ዝተደለበ ብሉጽ ተመክሮታትን ብምድንፋዕ፣ ኣብነቱ ንኻልኦት ንምክፋል ኣብ ዘወናውነሉ መድረኽ ተበጺሑ ከም ዘሎ ኣብሪሃ። ወይዘሮ ኣለም ኣስዒባ፣ ኣብ ወጻኢ ዝርከባ ኣባላት ሃማዲኤ ኣብ ዝተፈላለየ ከባቢታት ሃገር ዝሃንጽኦ መሰልጠኒ ማእከላት፣ ኪንዮ ርእስኻ ምኽኣልን ዕድላት ስራሕ ምፍጣርን ዝኸይድ ተራ ከም ዘለዎ ብምሕባር፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ንምግታእ ብዝለዓለ ክስራሕ ከም ዝግባእ ኣስሚራትሉ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብወገኑ፣ ደቂ ኣንስትዮ ኣብ ቃልሲ ንናጽነትን ምውሓስ ልእላውነትን ንዘርኣይኦ ልዑል ሱታፌ ብምሙጋስ፣ ሃገራዊ ራእን ባህግን ንኽሰምር፣ ኣብ ማዕርነት ደቂ ኣንስትዮ ዝተርፍ ዕማማት ክስተብህለሉን ንምርግጋጹ ብውህደት ክስራሕን ኣዘኻኺሩ። እቲ ብምኽንያት 8 መጋቢት ክካየድ ዝቐነየ ጽምብላት፣ ብመደብ ምልጋስ ደም፣ ሰልፍታት፣ ሴሚናራት፣ ባዛርን ውድድራት ሓፈሻዊ ፍልጠትን ተሰንዩ ምንባሩ ሓበሬታ ወከልቲ ኤሪና የረድእ። ተትወልዱ ፋርስ ናይ ዓድና፣ የማን ወምርዋት ምናወረስና። ሃበት ላብሶታ፣ ደሰት ለሓይሶታ፣ ኢኮን እብ ዘንበላት፣ ወይኮን እብ ኾባታ። ሸግለት ቅዋን ወደል ኣንተነተር፣ ደብረ እመን ተከል ሃፀይነት ቀጠር፣ ዕርድታ ንስነት ዓሚቕ ክስክር፣ ኣባ ጎጉ ዓገት ካምቦ ደቀር ስምብር። ኣነ ምስጋና ሽነይ፣ ኣነ ምስጋና ሽነይ፣ ኣነ ምስጋና ሽነይ ሰሪሕና ነስተንክር። ኣንቲ ዕምበባ ዓይኒ ፍጥረትክስ ገሪሙኒ፣ ሓንሳብ ከም ሰብ ትኾኒ፣ ዳሕራይ ጸሓይ ትኾኒ፣ ተኣምር ተሪሂኒ ኣብዚ ዓለም።